ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብ ዘዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ኣብዚ ሰዓት ሩስያ ንዩክሬን ወሪራታ ዝብል ዘረባ ዘይሰምዐ ሰብ ዳርጋ ኣሎ ክትብል ኣይትኽእልን ኢኻ። ንምንታይ ጀሚሩ፣ ብኸመይ ጀሚሩ፣ መን ጀሚርዎ፣ ኣበይ ኣሎ፣ ገለገለ ዝብል ዘረባ ንጎኒ ገዲፍና፣ ንዓይ ንዓኹምን ብኸመይ ክጸልወና ይኽእል እዚ ኲናት ክንርኢ ክንፍትን ኢና ማለት እዩ። ትምህርቲ ንስቶክ ማርኬት ዝምልከት ምሉእ ትምህርቲ፣ ከመይ ጌርካ ተዋፍሮ ገንዘብካ፣ ኣበይ ተዋፍሮ፣ ከምዚ ዓይነት ግዜ፣ ከምዚ ዓይነት ወቕቲ ከጋጥም ከለ እንታይ ክትገብር ከም ዘለካ ዝብል ብዙሕ ትንታነ ዘለዎ ትምህርቲ ተዳልዩ ኣሎ። ቀዳመይቲ ሊንክ ኣብ ዲስክሪፕሽን ኣቲኹም ክትመሃሩ ትኽእሉ ኢኹም ማለት እዩ። ቅድሚኡ ግን ንዝሞቱ መንግስቲ ሰማያት የዋርሶም፣ ነቲ ዞባን ንዓለምና ብምሉኣ ድማ ሰላም የውርደልና ኣምላኽ። ቅድሚ ንዓይን ንዓኹምን እንታይ ዓይነት ሳዕቤን ከኸትለልና ወይ ድማ ከምጻልና ይኽእል ምርኣይና፣ ሩስያን ዩክሬንን ኣብ ቁጠባ ዓለምና እንታይ ዓይነት ኣበርክቶ እዩ ዘለወን ክንርኢ ክንፍትን ኢና። መጀመርታ ብሩስያ ንጀምር። ሩስያ ሳልሰይቲ ዝዓበየ ሰደድ ዘይተማጻረየ ዘይቲ ትገብር ሃገር እያ። ሳልሰይቲ ዝዓበየ ቀረብ ዘይተማጻረየ ዘይቲ እትውንን ሃገር እውን እያ። ሩስያ ኣብ ሓደ መዓልቲ ክሳብ 5 ሚልዮን በርሚል ዘይተማጻረየ ዘይቲ ሰደድ ትገብር። እዚ ማለት 12 ሚእታዊት ዘይተማጻረየ ዘይቲ ናይ ዓለምና ካብ ሩስያ እዩ ዝመጽእ። ክንድዚ ሃብትን ሰደድን እትውንን ሃገር ኣብ ኲናት ኣላ ምስ እትሰምዕ ኣዝዩ ኣሰንባዲ ነገር እዩ። ስለምንታይ ምስ ንብል፣ ኣብዚ ሰዓት ነቲ ዘይቲ ዘጓዓዛ መራክብ መገደን ከመይ ኣሎ? ናይ ሩስያ ዘይተማጻረየ ዘይቲ ኣብ ንግዲ ዓለም ንኸሽየጥ ምስ ዝእገድ እንታይ ክግበር ይኽእል ዝብሉን ካልእ ብዙሓት ዘይተመለሰ ሕቶታት ኣለዉ። ናይ ብሓቂ እዚ ምስ ዘጋጥም ጠለባትን ዋጋ ናይ ዘይተማጻረየ ዘይቲ ኣዝዩ ክኸብርን ሰማይ ክበጽሕ ተኽእሎ ኣለዎ ማለት እዩ። ኣብታ ሩስያ ንዩክሬን ዝወረረታ መዓልቲ ጥራይ ዋጋ ዘይቲ ናብ 105 ዶላር በጺሑ ውዒሉ። ኣብታ ካልኣይቲ መዓልቲ ናይቲ ወራር ድማ ዋጋ ናይ ሓደ በርሚል ናብ 110 ዶላር ደይቡ። ሎሚ እዛ ቪድዮ እንዳሰራሕዋ ከለኹ ዋጋ ዘይቲ ከባቢ 120 ዶላር በጺሑ ነይሩ ማለት እዩ። ከምዚ ንሪኦ ዘለና ዋጋ ናይ ሓደ ዘይተማጻረየ ዘይቲ ከባቢ 122 ዶላር በጺሑ ኣሎ ማለት እዩ። ኣብ ውሽጢ ሓደ ሰሙን ጥራይ ናይ 20 ፐርሰንት ክውስኽ ክኢሉ ማለት እዩ። ትሪእዎ ኣለኹም 107 ዶላር ነይሩ ማለት እዩ። ቅድሚ ሓደ ወርሒ እንድሕር ርኢናዮ ግን ከባቢ 90 ዶላር ነይሩ ማለት እዩ። 90 ዶላር ናብ 125 ዶላር ክድይብ ክኢሉ ማለት እዩ። ኣብ ሰለስተ ወርሒ እንድሕር ርኢናዮ ከምኡ ደሰይም ክሳብ 70 ዶላር እዩ ነይሩ ማለት እዩ። ካብ 70 ዶላር ኣብ ሰለስተ ወርሒ ጥራይስ ናብ 122 ዶላር ደይቡ። እዚ ማለት ካብ 2008 ንፈለማ ግዜ ክንድዚ ዋጋ ክበጽሕ ክኢሉ ኣሎ ማለት እዩ። መወዳእታ ከምዚ ዋጋ ዝበጽሓሉ 2008 እዩ ነይሩ ማለት እዩ። ካብ 2008 ክሳብ ሕጂ ግን እዚ ከባቢ 14 ዓመት ደረጃ ወይ ድማ ዋጋ ናይ ዘይቲ ከባቢ 80 90 ዶላር እዩ ነይሩ ማለት እዩ። ሎሚ ግን ክሳብ 122 ዶላር ክበጽሕ ክኢሉ ኣሎ ማለት እዩ። እሞ ዋጋ ዘይተማጻረየ ዘይቲ 120 130 በጺሑ ንዓይ ንዓኹምን እንታይ ዓይነት ጽልዋ ከሕድር ይኽእል ንዝብል ድማ፣ ናይ ብሓቂ ኣነ ንስኹምን ካብ ሩስያ ወይ ካብ ዩክሬን ከይድና እንገዝኦ ዘይተማጻረየ ዘይቲ የለን። እንተኾነ ግን እንታይ ትጥቀም መጓዓዝያ? ማኪና ዲኻ ትጥቀም ወይ ዓባይ ማኪና ዲኻ ትጥቀም ወይስ ነፋሪት ዲኻ ትጥቀም? ካብዚአን ሰለስተ መቸም ሓንቲ ከም ትጥቀም ርግጸኛ እየ ማለት እዩ። ወይ ኣውቶቡስ። እዚ ዋጋ ናይ ዘይተማጻረየ ዘይቲ ኸኣ ብኸመይ ጽልዋ የሕድር ምስ ዝብል፣ ኩሉ ግዜ ኣጻረይቲ ወይ ድማ መጻረይቲ ካምፓኒታት ኣለዋ ነቲ ዘይቲ ዘጻርያ ማለት እዩ። ነቲ ዘይቲ ኣጻርየን ንኣከፋፈልቲ ይሸጣሎም። እቶም ኣከፋፈልቲ ድማ ንጋዝ ስቴሽን ወይ ድማ ኣብ ኩሉ ከተማታት ይውዝዕዎ ማለት እዩ። እቶም ጋዝ ስቴሽን ከኣ ንዓይን ንዓኹምን ይሸጡልና ማለት እዩ። ኣነ ንስኹምን ማኪናና ከይድና ካብቲ ጋዝ ስቴሽን ንመልእን ማለት እዩ። ስለዚ እቲ መስርሕ ሰርክል እዩ። እቶም መጻረይቲ ኣጻርዮም ነቶም ኣከፋፈልቲ ይሸጥሎም፣ ብኽቡር ክሸጥሎም እዮም። እቶም ኣከፋፈልቲ ድማ ብኽቡር ስለ ዝገዝእዎ ነቶም ጋዝ ስቴሽን ብኽቡር ክሸጥሎም እዮም። እቶም ጋዝ ስቴሽን ድማ ንዓይ ንዓኹምን ብኽቡር ክሸጡልና እዮም ማለት እዩ። ስለዚ ኣብ ኩሉ ከተማታት ዘለናዮ ቦታ ዋጋ ነዳዲ ናይ መኪና እንዳኸበረ ክኸይድ እዩ ማለት እዩ። ንበል ንኣብነት ኣብዚ ዘለኽዎ ከተማ ቫንኮቨር ካናዳ ንሓንቲ ሊትሮ ጋዝ 2 ዶላር በጺሑ ኣሎ ማለት እዩ። ንሓንቲ ሊትሮ እየ ዝብለኩም ዘለኹ፣ 2 ዶላር በጺሑ ኣሎ። እዚ ማለት ንፈለማ ግዜ ኣብ 2008 ከምዚ ዋጋ በጺሑ ነይሩ እምበር ክሳብ ሕጂ ከምዚ ዓይነት ዋጋ ኣብዚ ቫንኮቨር ተራእዩ ኣይፍለጦን እዩ ማለት እዩ። እዚ ኸኣ ኣዝዩ ንናብራ ኣዝዩ ከቢድ እዩ ዝገብሮ ማለት እዩ። እዚ ክብሎ ዝጸናሕኩ ሓደ ሕጽረት ናይ ዘይቲ ዘምጽኦ ሳዕቤን እዩ። እንተኾነ ግን እዚ ጥራይ እውን ኣይኮነን እቲ ሳዕቤን። ዋጋ ናይ ዘይቲ ምስ ዝኸብር ኩሉ ዓይነት መጓዓዝያ ይኸብር ማለት እዩ። ንኣብነት መኪና፣ ዓባይ መኪና፣ ብነፋሪት ትጓዓዝ እንድሕር ኮንካ ብኩሎም እዚኦም ዋግኦም ክኸብር እዩ። ምክንያቱ ብነዳዲ ስለ ዝንቀሳቐሱ ነዳዲ ከዓ ክኸብር እዩ። ነዳዲ እንድሕር ከቢሩ ዓበይቲ መኪና ናይ ጉዕዘን ከኽብራያን፣ ነፈርቲ ናይ መገሻ ከኽብራያን፣ ኩሉ ነገር ክኸብር እዩ ማለት እዩ። ስለዚ ዋጋ መጓዓዝያ እንተኸቢሩ ዋጋ ኣስቤዛ ክኸብር ከዓ ግድነት ክኸውን እዩ ማለት እዩ። ንኣብነት ኣሕምልቲ ንውሰድ። ኣሕምልቲ ካብ ጀራዲን ካብ ርሑቕ በረኻ እዩ ዝመፅእ ማለት እዩ። ካብ ርሑቕ በረኻ እንድሕር ዝመፅእ ኮይኑ ብምንታይ እዩ ዝመፅእ? ብዓበይቲ ትራካት እዩ ዝመፅእ። እዚአን ዓበይቲ ማኪና ነዳዲ ብክቡር ስለ ዝገዝኦ ዘለዋ ብክቡር ክሸጥኦ ግድነት ክኾነን እዩ ማለት እዩ። ስለዚ ናይ መጓዓዝያ ክቡር ስለ ዝኸውን ደለ እቲኦም ገዛእቲ ፍሩት ወይ ድማ እቲኦም ኣሕምልቲ ዝገዝኡ ድኳናት ብክቡር ስለ ዝገዝኦ ዘለዉ ንዓና ከዓ ብክቡር ክሸጡልና እዩ ማለት እዩ። ዝሮ ዝሮ መን እዩ ዝህሰ ምስ እንብል ኣነ ንስኹምን ወይ ድማ እቲኦም ኣህለኽቲ ወይ ድማ እቲኦም ኮንሱመር ተባሂሎም ዝፅውዑ ንሶም ኢና ንህሰ ማለት እዩ። ዋጋ ናይዚ ኩሉ ዝኸፍሎ እቲ ህዝቢ እዩ ዝኸፍሎ ማለት እዩ። ዋጋ ናይ ዘይተማፃረየ ዘይቲ ምስ ዝኸብር ኩሉ ነገር እዩ ዝኸብር ማለት እዩ። ኣብዚ ምዕቡል ዘመን ዘለናዮ ዘበንሲ ኩለን ሃገራት ብኢኮኖሚ ዝተኣሳሰራ ስለ ዝኾና ኣብ ሓንቲ ሃገር ሽግር ምስ ዘጋጥም ኩለን ፅልዋ እዩ ዝሓድረን ማለት። ስለዚ ከዓ ኩላና ኣብዘ ዘለናዮ ሃገር ኣብ ካናዳ፣ ኣብ ኣሜሪካ፣ ኣብ ኤውሮጳ ከለና ኣብቲ ኩናት ዘይተሳተፍና ክንስና ፅልዋ ናይቲ ኩናት ኣባና ክረአ ዝኸኣለ ማለት እዩ። ካብ ምኽባር ዘይቲ ዝህሰያ ቀንዲ ሃገራት መን እየን ምስ እንብል ግን ሃገራት ኣውሮጳ እየን ማለት እዩ። ብፍላይ ድማ ጀርመን ማለት እዩ። ሃገራት ኣውሮጳ 40 ሚእታዊት ነዳዲ ናይ ኣውሮጳ ካብ ሩስያ እየን ዝወዛ። ኩለን ሃገራት ኣውሮጳ እቲ 40 ሚእታዊት ናይ ነዳዲ ካብ ሩስያ እየን ዝወዛ ማለት እዩ። ስለዚ እዚ ውግእ ናይ ክልተ ሃገራት ቀንዲ ዝሃስየን መን እዩ ምስ ንብል ሳዕቤነን ዝኸበደ ዝኸውን ኣብ ሃገራት ኣውሮጳ እየን ማለት እዩ። እዚ ኣቐዲምና ክንሪኦ ዝፀናሕና ናይ ሩስያ ነዳዲ ዘኸትሎ ወይ ድማ ከምፅኦ ዝኽእል ሳዕቤናት ኢና ክንርኢ ፀኒሕና። What about Ukraine? ዩክሬን ከ እንታይ ክትገብር ትኽእል? ናይ ዩክሬን ተራ ኣብ ሃገራት ኣውሮጳ ከመይ ይመስል እስከ ንፈትሾ። ኣብዚ ግዜ ዘምፅኦ ሳዕቤን ከ እንታይ ይመስል እስከ ንርአ። መጀመርታ ዩክሬን ካልኣይቲ ዝዓበየት ቀረብ ዘይተማፃረየ ዘይቲ ዘለዋ ካብ ኣውሮጳ እያ። ዩክሬን ዳርጋ ፍርቂ ዘይቲ ናይ መግቢ ሳንፍላወር ተባሂሉ ዝፅዋዕ ናብ ኩሉ ዓለም ሰደድ ትገብር። ኣብዚ ሰዓት መራክብ ናይ ዩክሬን ተዓጊተን እየን ዘለዋ። ከምኡ እውን እታ ዝዓበየት ወደብ ናይ ዩክሬን እውን ኣብ ኲናት እያ ትርከብ ማለት እዩ። እዚ ኲናት ከምዚ ዘለዎ ምስ ዝቕፅል፣ እገዳ ናይ ምዕራባውያን ንራሻ ከም ዘለዎ ምስ ዝቕፅል ናይ ብሓቂ ሕፅረት ናይ ዘይቲ ይኹን ናይ ኩሉ ነገራት፣ ሕፅረት ናይ ዘይቲ ይኹን ናይ ኩሉ ነገራት ከጋጥም ስለ ዝኽእል ንዓለም ኣብ ከቢድ ሻቕሎት ሸሚምዋ ይርከብ ማለት እዩ። እቲ ፅቡቕ ዜና ኣሜሪካ ነዚ ንምፍታሕ ምስ መሻርክቲ ሃገራት ኮይና ዘይተማፃረየ ዘይቲ ናብ ንግዲ ዓለም ከተቕርብ ምዃና ቃል ኣትያ ኣላ ማለት እዩ። ንኣፍልጦኹም ኣሜሪካ ንልዕሊ 100 ዓመት ከናብራ ዝኽእል ዘይተማፃረየ ዘይቲ ኣለዋ ኣብ ሃገራ ማለት እዩ። ክሳብ ሕጂ ግን እዚ ባህርያዊ ሃብቲ ተንኪፋቶ ወይ ድማ ተጠቂማትሉ ኣይፍለጣን እዩ ማለት እዩ። ስለዚ ዘይቲ ናይ መግቢ እውን ክኸብር እዩ ማለት እዩ። ምክንያቱ ዩክሬን ዳርጋ ፍርቂ ሰደድ ናይ ዓለምና ዘይቲ፣ ሳንፍላወር ተባሂሉ ዝፅዋዕ ዘይቲ ናይ መግቢ ካብ ዩክሬን ዝወፅእ እንድሕር ኮይኑ፣ ዩክሬን ድማ ከምዚ ንሪኣ ዘለና ኣብ ከቢድ ኩነታት ትርከብ ኣላ ማለት እዩ። ዘይቲ ናይ መግቢ ምስ ዝኸብር ከዓ እዚ ማለት ኣብ ገዛ ዝስራሕ መግቢ ይኹን ኣብ ደገ ዝብላዕ መግቢ ኣዝዩ ክኸብር እዩ። ካሊእ ዩክሬን ኣብ ዓለም ሓንቲ ካብተን ሓሙሽተ ዝበዝሐ ዕፉን ሰደድ ትገብር ሃገር እያ። ሩስያ እውን ተመሳሳሊ ብብዝሒ ዕፉን ሰደድ ትገብር እያ። ሩስያን ዩክሬንን ክልቲአን ናይ 19 ሚእታዊት ዕፉን ናብ ሙሉእ ዓለም ሰደድ ይገብራ። ካልእ ሩስያ 20 ሚእታዊት ስርናይ ናብ ዓለም ሰደድ ትገብር፣ ዩክሬን 10 ሚእታዊት። ክልቲአን ከባቢ 30 ሚእታዊት ናይ ዓለምና ስርናይ ሰደድ ይገብራ ማለት እዩ። ኣብ 2021 70 ሚእታዊት ስርናይ ናይ ሩስያ ናብ ሃገራት ኣፍሪቃን ኤስያን ተሰዲዱ ነይሩ። በዚ ኣጋጣሚ ድማ ሃገራት ኣፍሪቃ ስርናይ ካብ ሩስያ ብብዝሒ ስለ ዝዕድጋ ብዙሕ ሃስያ እውን ከጋጥመን ይኽእል እዩ ማለት እዩ። ምክንያቱ ኣብዚ ግዜ እዚ ራሻ ብዙሕ ማዕቀባት ተገይርላ ኣሎ። ከምኡ እውን ዩክሬን ብዙሕ ናብ ሃገራት ንኸይትሰድድ ባሕራ ተዓፅዩ ኣሎ። ብዙሕ ነገራት፣ እቲ ወደባ ኣብ ከቢድ ኲናት እዩ ዝርከብ ማለት እዩ። ካልእ ንበዓል ሩስያ ዝኣኽላ ሃገራት እገዳ ከተንብረለን ምኽኣል ማለት ዓለምና ክትፃወሮ ዘይትኽእል ናይ ቁጠባ ፀገም ከጓጥማ ከም ዝኽእል ዝኾነ ነገር ዝኾነ ጥርጥር የለን ማለት እዩ። ዓለምና ኣብ ኣዝዩ ተኣፋፊ ኩነታት እያ ትርከብ ማለት እዩ። እዚ ኩሉ ኣቐዲምና ክንሪኦ ዝጸናሕና ስታስቲክስ ብዓይኒ ኢኮኖሚ እዩ። ካሊእ ካብኡ ዝኸፍእ እውን ሳዕቤናት ኣለና ንዓና ማለት እዩ። እዚ ኩናት ዘምጽኦ ሳዕቤን ብዙሕ እዩ። እሱ ጥራይ ኣይኮነን፣ ብዓይኒ ኢኮኖሚ ክንሪኦ ስለ ዝጸናሕና ኢና እምበር፣ ከምኡ እውን ብስነ ኣእምሮኣዊ እውን ቀሊል ዘይኮነ ሃስያ ከውርደልና እዩ። ኣብዚ ሰዓት እዚ ዝበዝሐ ሰብ ኩሉ ጉዳያቱ ኣወንዚፉ ኣብ ዜና ምስማዕ እዩ ተኣሊኹ ዝውዕል ዘለ። ብብዝሒ መይቶም ተሰንኪሎም ከምዚ ኮይኖም ምስማዕ ከዓ እዚ ኣዝዩ ዓብዪ ነውፂ ናይ ኣእምሮ እዩ። ወዮ ደኣ ነዚኣ ቪድዮ ክሕፅራ ስለ ዝደለኹ እየ ነዚአን ቁሩብ ክትንክፈን ክኢለ ሳዕቤናት ናይዚ ኩናት ንዓይን ንዓኹምን እምበር፣ ካብኡ ዝኸብድ እውን ብዙሕ ብዓይነት ኢኮኖሚያዊ ኣሎ ማለት እዩ። ናይ ኢነርጂ ሳፕላይ፣ ናይ ወርቂ ድዩ፣ ናይ ሓፂነ መፂን፣ ናይ ክቡር ኣእማንን ዕንቁታትን ከምኡ ወዘተ ብዙሕ ዓይነት ኣብዚአን ሃገራት ስለ ዝፈሪ፣ እዚአን ሃገራት ድማ ኣብ ከቢድ ኩናትን ኣብ ከቢድ ዕግርግርን ሽግርን እንድሕር ኣለዋ፣ ዓለምና ብዙሕ ጽልዋን ብዙሕ ጸገማትን ክትሕልፍ ምዃና ዝኾነ ዘጠራጥር ነገር ኣይኮነን ማለት እዩ። እሞኸ ኣነ ንስኹምን ኣብዚ ሰዓት እንታይ ክንገብር ኣለና? ቀዳማይ ብዝተኸኣለና ኣብ መራኸቢ ብዙሓን እነጥፍኦ ግዜ ክንቁጥቦ ወይ ድማ ከነጉድሎ ክንክእል ኣለና። ምኽንያቱ ሕጂ ኣብ ዝኾነ ዩቱብ፣ ኣብ ዝኾነ ፌስቡክ፣ ኣብ ዝኾነ ትዊተር ራሻ መይቶም፣ ከምዚ ኮይኖም፣ ከምዚ ተኣሲሮም፣ ከምዚ ኮይኖም ጥራይ እዩ ዘለ። ዝኾነ ጽቡቕ ዜና ዝመጽእ የለን። ስለዚ ምሉእ መዓልቲ ዘየድሊ ዜና፣ ኣናዋጺ ዜና ክትሰምዕ ምውዓል ድማ ንኣእምሮኻ ኣጨኒቑ ዘይትደልዮ ነገር፣ ዘይትሓስቦ ነገር ንክትገብር እዩ ዝደፋፍኣካ ማለት እዩ። ካልኣይ ኣብቲ ክንቋጸጸሮ እንኽእል ጥራይ እንተ ኣተኮርና ተመራጺ እዩ። ምኽንያቱ ኣነ ንስኹምን ነዚ ኩናት ኣጋጢሙ ዘለ ደው ከነብሎ ኣይንኽእልን ኢና። እቲ ክንቋጸሮ ዝንኽእል ነብስና ጥራይ ኢና። ስለዚ ነብስና ኣብቲ ንደልዮ ነገራት ጥራይ ከነተኩር እንድሕር ፈቒድናሉ ዝበለጸ ውጽኢት ከነምጽእ ኢና ማለት እዩ። ሳልሳይን ናይ መወዳእታን ድማ ኣብዚ ግዜ ገንዘብና ኣብ ስቶክ ማርኬት ከነዋፍር ምስ እንደሊ ተጠንቂቕና ከነዋፍር ይግባእ። ምኽንያቱ ኣዝዩ ተኣፋፊ እዋን ስለ ዘለና፣ ጽባሕ ንግሆ ካብ ክሳራን ካብ ካልእን እቲ እንገብሮ ነዋፍሮ ዘለና ብግቡእ ተረዲእና፣ ዓርከይ ኢልኒ፣ ክስቶ ኢልኒ ኢልና ዋላ ሓንቲ ነገር ኣይሰርሕን እዩ። ጽባሕ ንግሆ ገንዘብካ ባዕልኻ ኢኻ ትኸስር እምበር፣ ክስቶ ስለ ዝበለካ ክስቶ ዝኸስረልካ፣ ማእኸለ ስለ ዝበለካ ማእኸለ ዝኸስረልካ ገንዘብ የብልካን። እንታይ ደኣ ግቡእ መጽናዕቲ ብዛዕባ እቲ ኢንቨስትመንት ብግቡእ ተረዲእና ኢንቨስት ክንገብር ገንዘብና፣ ከነዋፍር ገንዘብና፣ ገንዘብና ከነስርሖ ከለና ዝበለጸ እዩ። ኣት ዘ ሴም ታይም ናይ ብሓቂ ብዙሕ ዕድላት ኣሎ ኣብዚ ግዜ እዚ ክንጥቀመሉ ንኽእል ማለት እዩ። ምኽንያቱ ኩሉ ግዜ ማርኬት ዳውን ክኸውን ከለ እቲ ዝበለጸ ሰዓት እዩ። እዚ ግን ንዝርድኦ ንዝፈልጥ ሰብ ማለት እዩ። ንዘይፈልጥ ሰብ ግን ጥፍኣት ዓለም ወይ ድማ ሳልሳይ ኩናት ዓለም መጺኡ እናበለ ክስንብድን ክሃድምን ጥራይ ኢኻ ትሪኦ ማለት እዩ። ትምህርቲ ንስቶክ ማርኬት ዝምልከት ምሉእ ትምህርቲ፣ ከመይ ጌርካ ተዋፍሮ ገንዘብካ፣ ኣበይ ተዋፍሮ፣ ከምዚ ዓይነት ግዜ፣ ከምዚ ዓይነት ወቕቲ ከጋጥም ከለ እንታይ ክትገብር ከም ዘለካ ዝብል ብዙሕ ትንታነ ዘለዎ ትምህርቲ ተዳልዩ ኣሎ። ቀዳመይቲ ሊንክ ኣብ ዲስክሪፕሽን ኣቲኹም ክትመሃሩ ትኽእሉ ኢኹም ማለት እዩ። እምበኣር ክቡራት ተኸታተልቲ፣ ነዚኣ ትመስል ነይራ ናይ ሎማዓንቲ ቪድዮ። ኣብ ዝመጽእ ዘሎ ሰሙን ሆፕፉሊ ኣብ ከምዚ ዓይነት ግዜ ከመይ ጌርና ገንዘብና ከነዋፍር ኣለና ንዝብል ክንርኢ ክንፍትና። ክሳብ ሽዑ ግን ሰላም መዓልቲ፣ ሰላም።